ኢራን ብሰንኪ እተካይዶ መደብ ኒውክሌርን ኣብ ቀረባ ኣብ ልዕሊ ሰልፈኛታት ብዝወሰደቶ ስጉምትን ኣብ ልዕሊኣ ጸቕጢ ክትገብር ዝጸንሐት ኣሜሪካ ኣብዚ እዋን ገዘፍቲ መራኽብ ውግእ ኣብ ዙርያ ኢራን ተስፍር ኣላ። ጉጅለ ምጽራይ ሓበሬታ ኣብ ማእከላይ ምብራቕ ብፍላይ ኣብ ጥቓ ኢራን ዝጠናኸር ዘሎ ወታደራዊ ሓይሊ ኣሜሪካ ብቐረባ ክከታተሎ ጸኒሑ ኣሎ። ሰበ ስልጣን ኣሜሪካን ኢራንን ካልኣይ ዙርያ ዝርርብ ንምክያድ ሎሚ ሰሉስ ኣብ ስዊዘርላንድ ክራኸቡ ምዃኖም እዩ ዝግለጽ። ኢራን እቲ ኣኼባ ኣብ ኒውክለሳዊ ፕሮግራማን ኣሜሪካ ዘንበረቶ ቁጠባዊ እገዳ ንምልዓልን ዘተኮረ ምዃኑ ገሊጻ። ዋሽንግተን ኣቐዲማ ኣብ ካልኦት ጉዳያት እውን ክትዘራረብ ከም ትደሊ ኣመልኪታ ነይራ። ኣሜሪካ ሰለስተ ኣዕነውቲ መጥቃዕቲ ሚሳኤል ዝመርሓ F-35 ዝዓይነተን ነፈርቲ ውግእ ሓዊሱ 90 ነፈርቲ ከምኡውን 5680 ሰራሕተኛታት ዝጸዓነት መርከብ ኣብርሃም ሊንከን ኣብ መወዳእታ ጥሪ ናብ ዞባ ወሽመጥ ከም ዝተዋፈረት እኳ እንተተገለጸ፣ ክስካብ ሕጂ ኣብ ምስሊ ሳትላይት ኣይተራእየትን። እታ መርከብ ካብ ኢራን ኣስታት 700 ኪሎ ሜትር ርሒቓ ኣብ ገማግም ባሕሪ ኦማን ተራእያ ነይራ። ኣሜሪካ እታ ካልኣይቲ ዝዓበየት ነፈርቲ እትስከም መርከብ ኲናት ዓለምና ዝኾነት USS ጀራልድ R ፎርድ ናብ ማእከላይ ምብራቕ ከም ዝሰደደትን ኣብ ውሽጢ ዝቕጽሉ ሰለስተ ሰሙናት ናብቲ ዞባ ክትበጽሕ ከም ትኽእልን ይግለጽ። ምምጻእ ኣብርሃም ሊንከን ነቲ ኣብ ዝሓለፈ ሒደት ሰሙናት ኣብ ማእከላይ ምብራቕ ዝረአ ዘሎ ምጽጋዕ ወታደራዊ ሓይሊ ኣሜሪካ ዝውስኽ ኮይኑ፣ BBC ቬሪፋይ ኣብቲ ዞባ ወሰኽ ኣዕነውቲ መራኽብ ውግእን ነፈርቲ ውግእን ኣሜሪካ ምህላወን ኣረጋጊጹ። ብበዝሒ ቦታ መራኽብ ንምፍላይ ካብ ዝውዕል ዩሮፕያን ሰንቲነል 2 ካብ ዝተባህለ ንህዝቢ ወግዓዊ ዝኾነ ሳትላይት ዝተረኸበ ምስልታት ብምጥቃም ብዝገበሮ ምጽራይ፣ ነፈርቲ ትጽዕን መርከብ ኣብርሃም ሊንከን ኣብ ባሕሪ ዓረብ ካብ ገማግም ባሕሪ ኦማን ኣስታት 240 ኪሎ ሜትር ርሒቓ ከም ትርከብ ኣረጋጊጹ። እታ መርከብ ኣብ ጥሪ ናብቲ ዞባ ከም ዝኣተወት ካብ ዝገልጽ ንደሓር ኣይተራእየትን። እንተኾነ ሽፋን ሳትላይት ድሩት ዝኾነሉ ክፉት ባሕሪ ክትሰግር ጸኒሓ። ኣብ መሬት ዝርከብ ወታደራዊ ንብረት ዝያዳ ዝረኣን ብተደጋጋሚ ብሳትላይት ዝሰኣልን እዩ። ሕጂ ኣብ ማእከላይ ምብራቕ ዝርከባ 12 መራኽብ ኣሜሪካ ብሳትላይት ምስሊ ተኸታቲልናየን። ኣብርሃም ሊንከን ዝተባህለት መርከብ ምስ ሰለስተ ኣርሊ በርክ ዝዓይነተን ኣዕነውቲ መራኽብ ብምዃን ጉጅለ መጥቃዕቲ ትፈጥር። እዚአን ክልተ ናይ ነዊሕ ርሕቀት መጥቃዕቲ ሚሳኤል ክፍጽማ ዝኽእላ ኣዕነውቲ መራኽብ ሓዊሰን ኣብ ጥቓ ገማግም ባሕሪ ንውግእ ዝውዕላ ሰለስተ ፍሉያት መራኽብን ኣብዚ እዋንዚ ኣብ ወሽመጥ ዓረብ ኣብ መደበር ሓይሊ ባሕሪ ባሕሬን ተቐሚጠን ኣለዋ። ካልኦት ክልተ ኣዕነውቲ ነፈርቲ ኣብ ምብራቓዊ ማእከላይ ባሕሪ ኣብ ጥቓ መደበር ኣሜሪካ ሱዳ በይ፣ ሓንቲ ተወሳኺት ድማ ኣብ ቀይሕ ባሕሪ ተራእየን ኣለዋ። ኣብቲ ዞባ ኣብ ዮርዳኖስ ኣብ ዝርከብ ወታደራዊ መዓስከር መዋፋቕ ሳልቲ ዓስኪረን ዝርከባ F-15 EA-18 ዝዓይነተን ነፈርቲ ውግእ ከምኡውን ካብ ኣሜሪካን ኤውሮፓን ናብ ማእከላይ ምብራቕ ገጸን ዝጓዓዛ ጸዓንቲ ነፈርትን ነዳዲ ዝመልኣን መራኽብ ክውስኻ ዝረኣናሉ ምንቅስቓስ ክከታተል ጸኒሑ። ማእከላይ እዚ ኣሜሪካ ብ6 ለካቲት ምስሊ ኣብ ባሕሪ ዓረብ ብኣዕነውቲ ነፈርቲ፣ ነፈርቲ ውግእ፣ ናይ ምክትታል ነፈርትን መራኽብ ሓለዋ ገማግም ባሕርን ዝተሰነየት መርከብ ውግእ ኣብርሃም ሊንከን ፈንዩ። ኢራን ብወገና ተመሳሳሊ ምንቅስቓስ ኣርእያ ኣላ። ብሶኒ እስላማዊ ሓለዋ ሰውራ ኣብ መንጎ ዖማንን ኢራንን ኣብ ዝርከብ ወሽመጥ ኣብ ዝርከብ መጻብቦ ሆርሙዝ ናይ ባሕሪ ልምምድ ኣካይዱ። እቲ ልምምድ ዋና ኣዛዚ እስላማዊ ሓለዋ ሰውራ ሜጀር ጀነራል መሓመድ ፓክቡር ሚሳኤላት ካብ መርከብ ቅድሚ ምውንጫፈን ኣብ ሓደ ወደብ ንዝርከባ መራኽብ ሓይሊ ባሕሪ ክምርምር ከም ዝረኣየ ምስቲ ሰውራ ዝተኣሳሰር ማዕከን ዜና ታስኒም ጸብጺቡ። እቲ መጻብቦ ሓደ ካብቶም ኣገደስቲ መስመራት መራኽብ ዓለምን ኣገዳሲ መተሓላለፊ ነዳድን ምዃኑ ይግለጽ። ብተወሳኺ ካብ ቀንዲ መዕርፎ ነፈርቲ ሰደድ ነዳዲ ኢራን ዝኾነት ደሴት ካርግ ሓዊሱ ኣስታት ሓደ ሓምሲት ናይ ዓለምና ነዳድን ጋዝን በቲ መጻብቦ ይሓልፍ። ፓክቡር ኣብቲ ዳሕረዋይ ወታደራዊ ምልውዋጥ ኢራን ዘርኢ ጸብጻብ ብሄሊኮፕተር ኣብ ልዕሊ እታ ደሴት ክሓልፍ ተራእዩ። ስርዓት ብልጽግና ንግዝያዊ ምምሕዳር ክልል ትግራይ ታደሰ ወረደ ሂብዎ ዝርከብ ዘሎ ቀጢን ትእዛዝን መምርሒታትን ኣዝዩ ዘገርም ኮይኑ እዩ ዝርከብ ዘሎ። ትማሊ ኣማስዩ ዕሸል መራሒ ኢትዮጵያ ኣብይ ኣሕመድ ንታደሰ ወረደ ሰራዊት ፌደራል መንግስቲ ኢትዮጵያ ንዶብ ኤርትራን ኢትዮጵያን ዘዋስን ክሕሉን ከረጋግጽን ሕጋዊ መሰል ስለ ዘለዎ ናብቲ ዶባት ንክሓልፍ ብመሬት ትግራይ ሙሉእ ብሙሉእ ውሕስነት ክወሃበሉ፣ ሰራዊት ትግራይ ይኹን ሰበ ስልጣን ህወሓት ነቲ ሰራዊት ክዓግትዎ እንተደኣ ፈቲኖም ግን ኣብ ልዕሊ ትግራይን ሰራዊት ትግራይን ኣድላይ ዝበሃል ስጉምትታት ክወስድ ምዃኑ እዩ ንታደሰ ወረደ ብኸምዚ ዓይነት መንገዲ ጻውዒታት ኣቕሪብሉ ዝርከብ ዘሎ። ሰራዊት ትግራይ ይኹን ህወሓት ኣብዚ ሕጂ እዋን ነቲ ካብ ስርዓት ብልጽግና ክመጾም ዝኽእል ሓደጋታት ንምምካት ሙሉእ ምድላዋት ተጻፊፎም እዮም ዝርከቡ ዘለዉ። ስርዓት ብልጽግና ንዝሓለፈ 2 ዓመታት ሰራዊት ትግራይ ከይተበታተነ፣ ህወሓት ካብ ገጽ ምድሪ ከይጠፍአ፣ ኣብ ኢትዮጵያን ትግራይን ሰላም ኣይመጽን እዩ እናበለ ክሰብኽ ከም ዘይጸንሐ፣ ሕጂ ብግምጣሉ ሰራዊት ፌደራል መንግስቲ ኢትዮጵያ ብማእከል ትግራይ ናብ ኤርትራ ክጽጋዕን ብኡ ኣቢሉ ኣብ ልዕሊ ህዝብን መንግስትን ኤርትራ ኲናት ንክኸፍት ሰራዊት ትግራይን ህወሓትን ኢዶም ኣጣሚሮም ንክከታተሉን ንክዕዘቡን እዩ እዚ ጻውዒታት ዘቕርብ ዘሎ። ብወገን ሰራዊት ትግራይን ህወሓትን ግዝያዊ ምምሕዳር ክልል ትግራይን ነዚ ብዕሸል መራሒ ኢትዮጵያ ኣብይ ኣሕመድ ትማሊ ኣማስዩ ተዋሂብዎም ዝርከብ ዘሎ ከምዚ ዓይነት ጠለባትን መጠንቀቕታን ዝተዋሃበ ግብረ መልሲ የለን። ንመራሒ ሕቡራት ኢማራት ዓረብ ዝምልከት ኣብ ማሕበራዊ መራኸብታት ዝተፈላለዩ ሓበሬታታት የዕለቕሊቑ ይርከብ ኣሎ። ካብ ትማሊ ኣማቲ ዝተፈላለያ መርበብ ሓበሬታ እዚ መራሒ ናይቲ ሃገር ሞይቱ ክኸውን ከም ዝኽእል እየን ጸብጻባት እናዘርግሓ ዝርከባ ዘለዋ። ብመንግስቲ ሕቡራት ኢማራት ዓረብ ነዚ ጉዳይ ዝምልከት ክስካብ ሕጂ ዝተዋህበ ዝርዝራዊ ሓበሬታን መግለጽን የለን። እዚ መራሒ ምስ መራሕቲ ግሪክን ቱርክን ከካይዶ ዝነበረ ርክባት ድሕሪ ምስራዝ እዩ እዚ ሓበሬታታት ክወጽእ ንከታተል ዘለና። ሕቡራት ኢማራት ዓረብን መራሒ ናይቲ ሃገርን ንዞባ ቀርኒ ኣፍሪካን ካልኦት ሃገራትን ኣብ ምሕማስ መሪሕ ተራ ክጻወት ዝጸንሐ መራሒ ሃገር እዩ። ብፍላይ ኣብ ልዕሊ ህዝቢ ሱዳን፣ የመን፣ ሊብያ ዝፈጸሞ ይቕረ ዘይበሃሎ በደላት ኣብ ታሪክ ተሰኒዱ ዝርከብ ዘሎ እዩ። ዕሸል መራሒ ኢትዮጵያ ኣብይ ኣሕመድን ስርዓት ብልጽግናን በዚ ተፈጢሩ ዝበሃል ዘሎ ኩነታት እቶም ቀዳሞት ኣብ ነውጽን ዓቕሊ ጽበትን ክወድቁ ዝለዓለ ተኽእሎታት ዘለዎም ከደምቲ እዮም። ሰራዊት መንግስቲ ሱዳን ገስገሳቱ ቀጺሉ ይርከብ ኣሎ። ኣብዚ ቅንያት ዓበይቲ ዓወታት ብምምዝጋብ ንሰፊሕ ከባብታት መሬት ሱዳን ካብ ተቃወምቲ ሓይልታት RSF ሓራ ብምውጻእ ገስጋሳቱ ይቕጽል ኣሎ። ትማል ሰራዊት መንግስቲ ሱዳን ናይ ተቃወምቲ ሓይልታት RSF ድሮን ሃሪሙ ከም ዘውደቐ ብስእልታት ኣሰንዩ ኣብ ማሕበራዊ መራኸብታት ሓበሬታታት ኣስፊሩ ይርከብ ኣሎ። ተቃወምቲ ሓይልታት RSF ኣብ ባይታ ዓበይቲ ስዕረታት እናተሰከሙ እዮም ዝርከቡ ዘለዉ። ብፍላይ ምስ መዳ ድሮናትን ነፈርቲ ኩናትን ተተሓሒዙ ኣብዚ ዝሓለፈ ሰለስተ ሰሙናት እዚ ዘይበሃል ስዕረታት ተሰኪሞም ኣብ ከቢድ ሓደጋታት ወዲቖም ይርከቡ። ሓምዳን ዳጋሎ ሕቡራት ኢማራት ዓረብ ብመንገዲ ኢትዮጵያ ኣቢላ ካብ ኣጋጢምዎ ዝርከብ ዘሎ ሓደጋታት ክተድሕኖ ተደጋጋሚ ጻውዒታት የቕርብ ኣሎ። ሕቡራት ኢማራት ዓረብ ግን እቲ ብመንገዲ ሶማል ኣቢላ ናብ ሱዳን ክትእትዎ ዝጸንሐት ዕጥቅን ኣጽዋራትን ሶማል ሙሉእ ብሙሉእ ክሊ ኣየራ ስለ ዝዓጸወት እቲ ኩነታት ብህጹጽ ክትግበር ኣይተኻእለን። ድሮን ናይ ሕቡራት ኢማራት ዓረብ ካብ ቻይናን ካልኦት ሃገራትን ዝመጻ ሰራዊት መንግስቲ ሱዳንን ሓይሊ ኣየር ናይቲ ሃገርን ብኸምዚ ዓይነት መንገዲ ከውድቕወን ንቡር ተግባራት ኣብዚ ቅንያት ኮይኑ እዩ ዝርከብ። ኣብ ኤርትራ ዞባ ጋሽ ባርካ ዓብዪ ፕሮጀክት ማይ ከም ዝተመረቐ ተገሊጹ። ኣብ ንኡስ ዞባ መንጹራ ምምሕዳር ከባቢ ገርገር ብኣስታት 3 ሚልዮን ናቕፋ ዝተሃንጸ ፕሮጀክት ዝስተ ማይ ድሕሪ ምትካሉ፣ እቲ ፕሮጀክት ምስ ህዝብን መንግስትን ብምትሕብባር ተፈጺሙ ከም ዝተመረቐ ተገሊጹ። ኣብቲ ስነ ስርዓት ምረቓ ምምሕዳር እቲ ከባቢ ብወገኑ፣ እቲ ፕሮጀክት ኣብ ዓድታት ገርገር፣ ወርቸዋ፣ ዘርፈታይን ኢንቲተርን ነበርቲ ጸገም ዝስተ ማይ ዝፈትሕ ምዃኑ ክገልጽ እንከሎ፣ ኣብቲ ከባቢ ዝጸንሐ ጸገም ማይ ክፍታሕ ዓብዪ ተኽእሎ ከም ዘለዎ እውን ገሊጹ። ኣብቲ ዞባ ዝተረፈ ዓድታት ጸገም ዝስተ ማይ ንምፍታሕ ቀጻሊ ስራሕ ይስራሕ ከም ዘሎ ካብቲ ከባቢ ዝመጸ ሓበሬታ ይገልጽ። ግብጺ ንኤርትራ ዝረብሕ ውሳነ ከም ዘሕለፈት ተገሊጹ። ምስ ባሕሪ ዘዳዋብ ዝኾነት ሃገር ኣብ ቀይሕ ባሕሪ ዝኾነ ስልጣን ክህልዋ ከም ዘይግባእ ግብጺ ከም ዝሓበረት ተገሊጹ። ሚኒስተር ጉዳያት ወጻኢ ግብጺ ባድር ዓብደልዓጢ ምስ ኣቦ ወንበር ሕብረት ኣፍሪቃ መሓመድ ዓሊ ዮሱፍ ኣብ ዘካየዶ ርክብ ነቲ መግለጺ ከም ዝሃበ ዝሕበር ዘሎ ኮይኑ፣ ግብጺ ኣብ ጉዳይ ቀይሕ ባሕሪ ግቡእ ቦታ ክትሕዝ ክኢላ ከም ዘላ ገሊጹ። ግብጽን ስዑድ ዓረብን ግቡእ ቦታአን ክሕዛን ግቡእ ተረአን ክጻወታን ናይ ኤርትራ ድፍኢት ከም ዝነበሮ ዝሕብሩ ምንጭታት፣ ግብጺ ኣብ ቀይሕ ባሕሪ ኣልዒላቶ ዘላ ናይ ዋንነት ሕቶ ንኤርትራ ዝድግፍ ምዃኑ እውን ይግለጽ። ኢትዮጵያ ብዘይ ኣፍ ደገ ባሕሪ ክትነብር ከም ዘይትኽእል ክትሕብር ዝጸንሐት ኮይና፣ ልዕሊ 130 ሚልዮን ህዝባ ሒዛ ብዘይ ባሕሪ ክትነብር እንተደኣ ቀጺላ፣ ንመላእ ኣፍሪቃ እውን ጸገም ክኸውን ምዃኑ ከም ዝገለጸት ይዝከር። ስርዓት ብልጽግና ኣብዚ ቅንያት ኲናት ንምውላዕ ፍሉይ ሓይሊ ዓፋር ክጥቀመሉ ከም ዝኽእል ተጠቒሱ ኣሎ። ኣብ ሰመራን ኣዲስ ኣበባን ኣብዚ ጉዳይ ክግበር ዝጸንሐ ኣኼባ ኣመልኪቱ ልሒኹ ዝወጸ ሓበሬታ ከም ዘመላኽቶ፣ እቶም ሓይልታት ዓፋር ናብ ትግራይ ክትኩሱ ብኣቢልካ ድማ መንግስቲ ኢትዮጵያ ዘዋፍሮ ሓይልታት ሰራዊት ምክልኻል ኢትዮጵያን ሓራ መሬትን ኣቢሉ ነቲ ኲናት ብዕሊ ናይ ምጅማር ትልሚ ሒዙ ይንቀሳቐስ ከም ዘሎ እዩ ሕዚ ዝወጽእ ዘሎ ሓበሬታ ዘመላኽቶ። ነዚ ተግባራዊ ንምግባር ድማ ኣብ ጎኒ ስርዓት ብልጽግና ዝተሰለፉ ተጋሩ ጀነራላት ጀነራል ጻድቃን ገብረትንሳኤ፣ ሳሞራ የኑስ፣ ጀነራል ዮሃንስ ገብረመስቀል ወይ ድማ መንጋግ ገዛዕዮ ተዋሂብዎም ናብ ስራሕ ከም ዝኣተዉ እዩ ዝግለጽ ዘሎ።